ሰላም ክቡራ ሰማዕትና ካብዚ ምቕጻል ካብ ዝተፈላለዩ ኩርናዓት ናይ ዓለምና ዝረኸብናዮም ሓጸርቲ ዜናታት ናባኹም ክነብል ኢና በርስታቶም ክንጅምር። ሰራዊት ሩስያ ናብ ካዛክስታን ኣትዩ። ዕፅዋ መፍትሒ ክኸውን ኣይክእልኒ ክብል CDC ገሊጹ። መንግስቲ ኢትዮጵያ ኣብ ትግራይ ብዘካይዶ ዘሎ ደብዳብ ስደተኛታት ኤርትራ ግዳያት ምዃኖም ተገሊጹ። እዚኦምን ካልኦትን ክህልውና እዮም። ሕጂ ናብ ዝርዝራቶም ኣብ ካዛክስታን ኣንጻር መንግስቲ ዘቕንዐ ህዝባዊ ናዕቢ ኣብ ዝለዓለ ጠርዙ በፂሕሉ ኣብ ዘሎ እዋን ብመሰረት መንግስቲ ዝገበሮ ጻውዒት ሰራዊት ሩስያ ናብቲ ሃገር ምእታው ተገሊጹ። ብምኽንያት እዚ ብምውሳኽ ዋጋ ነዳዲ ዝጀመረን ንመዓልታት ዝቐጸለን ህዝባዊ ናዕቢ ዛጊት ኣባላት ፖሊስ ዝርከብዎም ብዙሓት ሰባት ከም ዝተቐትሉ BBC ሎሚ ኣብ ዘውፅኦ ጸብጻብ ኣመልኪቱ። ሕቡራት ሃገራት ብሪጣንያ፣ ኣሜሪካን ፈረንሳን ኩሎም ወገናት ጎነፅ ካብ ምጥቃም ክቁጠቡ ኣተሓሳሲበን ኣለዋ። መንግስቲ ካዛክስታን ነቲ እተላዕለ ናዕቢ ኣመልኪቱ ሎሚ ኣብ ዝሃቦ ጸብጻብ ገበነኛታት እዮም ዝበሎም 26 ዕጡቓት መቕታሉን ልዕሊ 3,000 ዝኾኑ ድማ ናብ ቤት ማሕዩር ምእታውን ገሊጹ ኣሎ። በዚ ዕግርግር 18 ኣባላት ጸጥታ ክቕተሉ ከለዉ 748 ካልኦት ድማ መጉዳኣት በፂሖም ኣሎ ክብል እቲ ጸብጻብ ወሲኹ ሓቢሩ። እዚ እናኾነ ሎሚ ዓርቢ ፕረዚደንት ሃገር ቃስም ቶካየቭ ብቴሌቪዥን ሃገር ኣቢሉ ንህዝቢ መልእኽቲ ከመሓላልፍ እዩ ተባሂሉ ኣሎ። ፕረዚደንት ካዛክስታን ምንጪ ናይ ዝዕግርግር ኣብ ወፃኢ ሃገር ዝሰልጠኑ ግብረ ሽበራውያን ምዃኖም እዩ ዝገልጽ። ብረቡዕ እቲ ፕረዚደንት ነቲ ሩስያ እትመርሖ ውድብ ኪዳን ሓባራዊ ጸጥታ ሓገዝ ሓቲቱ ምንባሩ ዝዝከር እዩ። ኣብዚ ውድብ ሩስያ፣ ካዛክስታን፣ ቤላሩስ፣ ታጂክስታንን ኣርሜንያን ኣባላት ምዃነን ይፍለጥ። ድሮ 2500 ዝኾኑ ኣባላት ሰራዊት እቲ ውድብ ናብቲ ሃገር ኣትዮም ኣለዉ። እዞም ሰራዊት ዓቃብ ሰላም ኮይኖም ዕላምኦም ንመንግስትን ወታደራዊ ትካላትን እቲ ሃገር ምሕላው ምዃኑ እዩ ዝግለጽ። ኣብ መወዳእታ መንግስቲ ኣሜሪካ ንወፍሪ ሰራዊት ሩስያ ብተጠንቅቕ ይከታተሉ ምህላው ኣብ ልዕሊ ሰብኣዊ መሰላትን ትካላት ካዛክስታንን ዝወርድ ዝኾነ ምንቅስቓስ እውን ሸለል ከም ዘብሉን ኣጠቂቑሎ። ቫይረስ ኮሮና እንከላኸለሉ ዝበለጸ መንገዲ ዕፅዋ ኣይኮነን ክብል ማእከል ምቁፅጻርን ምክልኻልን ሕማማት ኣፍሪካ CDC ገሊጹ። ቁፅሪ ለበዳ ንምንካይ መንግስታት ህዝባዊ ጥዕናን ማሕበራዊ ስጉምትታትን ኣብ ምውሳድ ከም ዝርከባውን እቲ ትካል ወሲኹ ገሊጹ። ብዘይካዚ ክትባት ሓደ ካብዞም ናይ ምክልኻል ኣገባባት ምዃኖም እቲ ትካል ኣብ ዝሃቦ መብርሂ ኣመልኪቱ ኣሎ። ሳውዝ ኣፍሪካ ቀንዲ ምኽንያት ምስፍሕፋሕ ዝለበዳ ኦሚክሮን ዝተባህለ ሓድሽ ጅር ኮሮና እዩ ክትብል ገሊጻ ኣላ። ካብ መወዳእታ ዝሓለፈ ዓመታት ሒዙ ብርክት ዝበለ ሃገራት ሓድሽ ማዕበል ለበዳ ኦሚክሮን ከም እተረኣየለን ዝፍለጥ እዩ። ኣብ ውሽጢ ትግራይ ኣብ ዝርከብ ማዓስከር ስደተኛታት ዝቕመጡ ኤርትራውያን ብሰንኪቲ መንግስቲ ኢትዮጵያ ኣብ ትግራይ ዘካይዶ ዘሎ ደብዳብ ግዳያት ይኾኑ ምህላዎም ተገሊጹ። ብረቡዕ ኣብ ከባቢ ማይ ዓይኒ ኣብ ዝተኻየደ ደብዳብ ኣየር ግዳያት ሞት ምዃኖም እውን UN ኣመልኪቱ ኣሎ። ክልተ ካብዞም ሞቲ ቆልዑ ምዃኖም እቲ ጸብጻብ ወሲኹ ረዲኡ። ካልኦት ብርክት ዝበሉ እውን ኣካላዊ መጉዳእቲ ከም ዝበጽሖም ተገሊጹ። ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት ፊሊፖ ግራንዴ ስደተኛታት ዕላማ መጥቃዕቲ ክኾኑ ግቡእ ኣይኮነን ክብል ነቲ መጥቃዕቲ ድሕሪ ምኹናን መንግስቲ ኢትዮጵያ ሲቪላውያን ምጥቃዕ ደው ከብል ጻውዒቱ ኣቕሪቡሎ። ካብ ኢጣልያ ናብ ህንዳዊት ከተማ ኣምሪስታር ዝኣተውን ቫይረስ ኦሚክሮን ኣብ ደሞም ከም ዘለዎም ተፈልጦን 13 ሰባት ከይውሸቡ ብምባል ምህዳሞም ተፈሊጡ። 9 ካብዞም ካብ ሚላኖ ናብ ህንዲ ዝኣተው 125 ተጓዓዝቲ ካብ ማዕርፎ ነፈርቲ ከምልጡ እንከለዉ እቶም 4 ድማ ካብ ሆስፒታል እዮም ተሰዊሮም ክብል በዓል መዚ እታ ከተማ ንBBC ሓቢሩ ኣሎ። ፖሊስ ኣብ ልዕሊ እዞም ዘምለጡ ሰባት ክሲ ክኸፍቱ ምዃኖም ገሊጾም ኣለዉ። ህንዲ ሓንቲ ካብተን ዝለዓለ መጠን መልከፍቲ ኮሮና ዘጋጠመን ሃገራት ኮይና ሎሚ ዓርቢ ጥራይ 100,000 ሓደሽቲ ሕሙማት ከም ተረኽቡ ካብታ ሃገር ዝወፁ ጸብጻባት ኣመልኪቶም።
ክቡራ ሰማዕትና ንሕጂ ኣዳሊናዮ ዝነበርና ዜናታት ኣብዚ ፈጺምና ኣለና ሰላም